ሰላም ንዓኻትኩም ይኹን። ኩልኻትኩም ናይዚ መደብ እዚ ተኸታተልቲ እግዚኣብሔር ይባርኩም። እግዚኣብሔር በዚ ቃል እዚ ንነፍሲ ወከፍና ኣብ ቃሉ ዘለና ፍቕሪ ክበዝሕ፣ ምስ ኣምላኽ ዘለና መስመር ክቐንዕ ዝሕግዘና ካብ ቃሉ ክንመሃር ክንቅጽል ኢና እሞ፣ ኣብ ዝሓለፈ ስብከትና የሱስ ክርስቶስ ኣብ ኣርባዕተ ወንጌል ብዝብል ኣርእስቲ ዝጀመርናዮ ሳልሳይ ክፋል ብዛዕባ የሱስ ክርስቶስ ኣብ ኣርባዕተ ወንጌላት ብዝብል ኣርእስቲ ክንቅጽሎ ኢና። ዕሙቕ ኣቢልና ክንኣቱ እሞ ጽቡቕ ጌርና ክንሕዞ፣ ከነንብብ ከለና ድማ ከም ሸውሃቱ ዝተኸፍተ ንምብላዕ ከኣ ተዳለወ ሰብ ኮይና ነቲ ጽሑፍ ከነንብቦ ከለና ብሓጎስ ምንባብ ምእንቲ ክንክእል ክንጽሊ ኢና። ኣቦና ነመስግነካ ኣለና። ከማኻ ዝበለ ኣምላኽ የብልናን እሞ ተመስገን። ንዓይን ንኣሕዋተይን ካብ ውርደት ናብ ክብረት ከተውጽኣና፣ ከተሳግረና፣ ከተልዕለና ስለ ዝመጻኻ ነመስግነካ ኣለና። ከማኻ ገይሩ ዝሓልየልናን ዝግደሰልናን ዋላ ሓደ የለን እሞ፣ ከምቲ ንስኻ ትሓስበልና ከምኡ ጌርና ንርእስና ክንቆጽር ሎሚ ብቓልካ ትምህረና ስለ ዘለኻ የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ወኣምላኽ፣ ካብ ላዕሊ መጺኻ ናብ ታሕቲ ነቲ ሰይጣን ብሓጢኣት ዝደርበዮ ጻሕ ዘበሎ ከተልዕል ኢኻ እሞ፣ ኣልዒልካና ስለ ዝኾንካ፣ ልዕል ስለ ዘበልካና፣ ኣብ ሰማያዊ ስፍራ ክንቅመጥ ብክርስቶስ የሱስ ስለ ዝኾነልና፣ ስለዚ ጽቡቕ ዕጫ፣ ስለዚ ጽቡቕ ምኽሪ ክብሪ ይህበካ ኣለኹ። እዚ ንዝኣምን ዘበለ ኩሉ ኣብ መንፈሱ ህያው ኮይኑ ዝዓዪ፣ ዘተንስእ፣ ዘበራብር ቅዱስ ቃል እዩ እሞ የመስግነካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ሕራይ ብሩኻት፣ የሱስ ክርስቶስ ኣብ ኣርባዕተ ወንጌል ወይ ወንጌላት ብዝብል ዝጀመርናዮ ክንቅጽሎ ኢና። ከምቲ ዝበልኩኹም ኣርባዕተ ወንጌል ክኾኑሲ በጋጣሚ ኣይኮነን። ወንጌል ቶማስ ዝብል እኮ ድሕሪ ክንደይ ዘመናት ረኺብና በሃልቲ እዮም። ኣብ ግብፂ ተረኺቡ። ግን እቲ ጽሑፍ እቲ ሕውስዋስ ስለ ዝኾነ እቶም ኣቦታት ዝተሓዋወሰ ዘይናይ ኣምላኽ ዝኾነ ቃል ኣብኡ ተሓዊሱ ከም ዘሎ ስለ ዝረኣዩሲ ምስ ወንጌላት ኣይቆጸርዎን። ስለዚ ኣርባዕተ ክኾኑ ዝገበሮምሲ እግዚኣብሄር እዩ እምበር ሰብ ኣይኮነን። መስርዖም ድማ ማቴዎስ ከም ንጉስ፣ ማርቆስ ከም ባርያ፣ ሉቃስ ከም ሰብ፣ ዮሃንስ ከም ኣምላኽ። ማቴዎስ ብምንታይ ይግለጽ? ብእንስሳታት፣ እቶም ጸወርቲ መንበር እንስሳታት ይብልዎም እምበር እንስሳ ኣይኮኑን፣ ግን ዘገርሙ ፍጥረት እዮም። ስለዚ ንመጸውዒ ኣርባዕተ እንስሳ ይብልዎም፣ ግን ፍጥረታት እንተበልናዮም ዝሓሸ እዩ። እዚኦም ኣርባዕተ እንስሳታት ወይ ፍጥረታት ኣብ ህዝቅኤል ምዕራፍ 1 ካብ 5 ስጋዕ 6፣ ኣብ ራእይ ዮሃንስ ምዕራፍ 4 ካብ 6 ስጋዕ 7 ክንረኽቦም ንኽእል ኢና። መልክዖም እንታይ ይመስል? እቲ ሓደ ነንበሳ ይመስል፣ እቲ ሓደ ንብዕራይ ይመስል፣ እቲ ሓደ ንሰብ ይመስል፣ እቲ ሓደ ድማ ንንስሪ ይመስል። እዚኦም መንነት ክርስቶስ ዘንጸባርቑ ፍጥረት እዮም። ትፈልጡ ዲኹም? እግዚኣብሔር ባህርያቱ ብኣና ክገልጽ ዝፈጠረና ስለ ዝኾንና፣ ፍጡራት ዘበሉ ክብሪ እግዚኣብሔር ዝገልጹ፣ ክብሪ እግዚኣብሔር ዘመሓላልፉ ክኾኑ እዮም ተፈጢሮም እሞ፣ ናይ ክርስቶስ መንበር ጸወርቲ እዚኣቶም ድማ ንክርስቶስ መንነቱ ዝገልጹ ኮይኖም ይርከቡ። ክርስቶስ ኣብ ማቴዎስ ከም ንጉስ ተገሊጹ እሞ፣ ኣንበሳ ድማ ንጉስ እንስሳ ስለ ዝኾነ ኣንበሳ ኢየሱስ። ኣብ ዘፍጥረት ምዕራፍ 49 ካብ ይሁዳ ዝውለድ ንሱ ከም ኣንበሳ ዘንጊ ግዝኣት ካብ ወለድኡ ዘይወጽእ ከም ዝኾነ፣ ያዕቆብ ንደቁ ክምርቕ ከሎ፣ ኣብ ይሁዳ ክበጽሕ ከሎ፣ እዚ ምርቓ እዚ ኣማዕድዩ ብዛዕባ የሱስ ክርስቶስ ተዛሪቡ እዩ። ስለዚ ኣብ ራእይ ዮሃንስ ምዕራፍ 5 እንድሕሪ ኣንቢብና፣ ካብ ቁጽሪ 5 ንድሕሪት ዘሎ ከይነውሓና እቲ ግዜ፣ ካብ ሓምሻይ ቁጽሪ ዘሎ ንድሕሪት ክሳዕ ቁጽሪ 6 ወይ 7 ዘሎ እንተንቢበዮ እንታይ ይብል? ዮሃንስ ሓደ ጥቕሉል መጽሓፍ ብሸውዓተ መሓትም እተሓትመ ምስ ረኣየ፣ ሓደ ብርቱዕ መልኣኽ ድማ ነዚ መጽሓፍ እዚስ መን ኮን ክፈትሖ እዩ፣ መን ኮን ክገልጾ እዩ ኢሉ ክጭርሕ ከሎ ምስ ሰምዐ፣ ኣብ ሰማይ ይኹን ኣብ ምድሪ ይኹን ኣብ ትሕቲ ምድሪ ነዚ መጽሓፍ እዚ ክግንጽሎ፣ ንመሓትም እውን ድማ ክፈትሖ ሓደ እኳ ስለ ዘይተረኽበ፣ ብዙሕ ብርቱዕ ብኽያት ክበኪ ከሎ ኣብኡ ተጻሒፉ ኣሎ። ቁጽሪ 4 እንታይ ይብል? ኣነ ድማ ነቲ መጽሓፍ ዝግንጽሎ ወይስ ዝርእዮ ብቑዕ ሓደ እኳ ስለ ዘይተረኽበ ብዙሕ በኸኹ ኢሉ። ካብቶም ሽማግለታት፣ ማለት 24 ሽማግለታት፣ ኣብ ዙርያቶም ኣርባዕተ ጸወርቲ መንበር ዘለዉ፣ ሓደ ድማ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎን ነቲ ሸውዓተ መሓትም እውን ክፈትሖን ስዒሩ ኣሎ በለኒ። እዚ ሞይቱ ዝተስአ የሱስ ክርስቶስ ከም በጊዕ ተሓሪዱ ከም ኣንበሳ ዝተስአ ወዲ ኣምላኽ፣ ብስጋ ካብ ዘርኢ ዳዊት ዝኾነ፣ ብመንፈስ ቅድስና ግና ወዲ ኣምላኽ ምዃኑ ብሓይሊ ዝተጋህደ፣ እንሆ ንሱ ስዒሩ ኣሎ ኢሉ። ነየናይ እቲ መጽሓፍ ክግንጽሎ፣ ነቲ መሓትም ክፈትሖ ዮሃንስ ደልይዎ ዘሎ? ነዚ ካብ ምዕራፍ 6 ክሳዕ ምዕራፍ 22 ተጻሒፉ ዘሎ ሕቱም ምስጢር ንዮሃንስ ክገልጸሉ በዚ ምኽንያት እዚ ክበኪ ከሎ ንሪኦ። ስለዚ ካብ ምዕራፍ 6 ንንየው ዘሎ ኩሉ ንዮሃንስ ከም ዝግንጸል መጽሓፍ ከፊትሉ፣ ኣብሪህሉ። ስለዚ ክጽሕፎ ድማ ክኢሉ። ሕራይ እምበኣር ኣብዚ ክገልጾ ከሎ እቲ ሽማግለ እንታይ ኢልዎ? እቲ ሱር ዳዊት፣ እቲ ካብ ነገድ ይሁዳ ዝኾነ ኣንበሳ፣ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት ነቲ መጽሓፍ ክግንጽሎ። ኣብዚ እምበኣር የሱስ ክርስቶስ ወዲ ዳዊት ሱር ካብ እሰይ ጨብጨበ ይብል እዩ ኣብ ኢሳያስ ምዕራፍ 1 ካብ 1 ስጋዕ 3። እሞ ካብ ዳዊት ዝመንጨወ ዘርኡ ካብኦም ዝኾነ ብስጋ ንሱ ሞይቱ ዝተንስአ ኣብዚ ኣንበሳ ኢልዎ ኣሎ። ጽንሕ ኢሉ ቁጽሪ 6 ግን እንታይ ኢሉ? እቲ ኣብ ማእከል እቲ ዙፋንን እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ። ኣሕዋተይ፣ ከም በጊዕ ተሓሪዱ ከም ኣንበሳ ተሲኡ፣ ከም ኣንበሳ ድማ ነቲ መሓትም ክፈትሖ ከሎ ንርኢ። እዞም ኣርባዕተ እንስሳ ወይ ድማ ፍጥረት ዝበልናዮም ኣብ ራእይ ዮሃንስ ምዕራፍ 4 ትምልስ ኢልና ቁጽሪ 6ን 7ን እንድሕር ኣንቢብናዮ፣ ኣብ ቅድሚ እቲ ዙፋን ድማ ከም ባሕሪ መረጼን ዝኾነ ክሪስታል ዝመስል ኣሎ። ብቕድሚቶምን ብድሕሪቶምን ኣዒንቲ ዝመልኦም ኣርባዕተ እንስሳ እውን ኣብ ማእከል እቲ ዙፋንን ኣብ ዙርያ እቲ ዙፋንን ኣለዉ። እቲ ቀዳማይ እንስሳ ኸኣ ኣንበሳ ይመስል። እቲ ካልኣይ እንስሳ ድማ ብዕራይ ይመስል። እቲ ሳልሳይ እንስሳ ኸኣ ከም ገጽ ሰብ ዝመስል ገጽ ኣለዎ። እቲ ራብዓይ እንስሳ እውን ዝነፍር ንስሪ እዩ ዝመስል ይብለና። እዚኦም ናይ የሱስ ክርስቶስ ባህሪ ዝገልጹ እዮም። ናይ የሱስ ክርስቶስ መንነት ዘንጸባርቑ እዮም። ብኣርባዕቲኦም ክርስቶስ ይግለጽ። ከም ኣንበሳ ኣብ ማቴዎስ ብምሉኡ ከም ኣንበሳ ተገሊጹ ኣሎ፣ ንጉስ ስለ ዝኾነ። ኣብ ማርቆስ ከም ብዕራይ ተገሊጹ ኣሎ። ኣገልጋሊ እዩ ብዕራይ እሞ፣ ኣብ እንስሳ ዘቤት ዘለዉ ንሰብ ከገልግሉ ካብ ዘለዉ ኣድጊ፣ በቕሊ፣ ፈረስ፣ ኣብ ገሊኡ ድማ ገመል፣ እዚኦም ኩሎም የገልግሉ እዮም። ከም ብዕራይ ግን ምእዙዝን ሕያዋይን ለዋህን የለን። ብዕራይ ኣብ ማሕረስ ሓረስታይ እዩ ዝፈልጦ። ተስታይ ኮይኑ ኣብ ማሕረስ ክውዕል ከሎ ነቲ ዋንኡ ክእዘዝ ከሎ ኢና እንርኢ። ብዕራይ ድማ ንዋንኡ ይፈልጥ እዩ። ኣብ ኢሳይያስ ምዕራፍ 1 ብዕራይ ንዋንኡ፣ ኣድጊ ኸኣ ንመብልዒ ማል ጎይትኡ ይፈልጥ፣ ህዝበይ እንከ ንኣምላኹ ኣይፈልጥን ኢሉ። እምበኣር ንኣምላኹ ዝፈልጥ ሕያዋይ ኣገልጋሊ ኮይኑ ከገልግል ዝመጸ ከም ብዕራይ ኣብ ማርቆስ ተመሲሉ፣ ኣብ ወንጌል ማርቆስ። እቲ ንሰብ ዝመስልከ ሉቃስ ከም ሰብ ዝመስል ኮይኑ ኣብኡ ንሪኦ። ደሙ ከፍስስ ንወዲ ሰብ፣ ንሰብ ከኽብር፣ ክቡርን ሕሱርን ዝብል ቃልሲ ኣብ ሉቃስ ሳልሳይ ምዕራፍ በሪኽ ለጠቕ ይበል፣ ሽንጭሮ ይምላእ፣ ድንጉር ሰጥ ይበል፣ ቄናን ይቕናዕ፣ ሓቢሩ ንኽብሪ እግዚኣብሔር ንምድሓን ኣምላኽ ክርኢ ዝበሎ ኣብ ሉቃስ ምፍልላይ ናይ ሰብ ተንብብ። ንገሊኦም ዝንዕቁ፣ ንርእሶም ግና ዓቢ ገይሮም ዝቖጽሩ ናብ ቤት ጸሎት ክኸዱ ከለዉ ኣብ ሉቃስ 18 ተጻሒፉ ኣሎ። ኣብ ሉቃስ 16 ሓደ ሃብታም ሰብኣይ ንኣልኣዛር ክንዕቕ ከሎ ተጻሒፉ ኣሎ። ኣብ ሉቃስ 15 ንሓጥኣንን ተጋውያንን ተጋውትን ዝንዕቁ፣ ንርእሶም ግና ካብቶም ምሩጻት ዓሌት ኢና ኢሎም ዝቖጽሩ ፈሪሳውያን ክዛረቦም ከሎ ንርኢ። ከጉረምርሙ ከለዉ፣ ንሱ ግና ንሓደ ሓጥእ ክደሊ እየ መጽየ ኢሉ ነቲ ሓላፍ ዘላፍ ኣብ ሕብረተሰብ እተፈጥረ ብሰንኪ ሓጢኣት ከቕንዖ ከሎ ንርኢ። ኣብ ሉቃስ 6 ኸ ኣብ ከረን ኮይኑ ክጽሊ ምስ ሓደረ፣ ሃዋርያት ኢሉ ዝሰመዮም 12 ምስ ጸውዐ፣ ምሳታቶም ወሪዱ ኣብ ሰጥ ዝበለ ሜዳ ኮነ ይብለና። ማዕርነት ከመልክት ኢሉ እዩ። ሜዳ ይኹን ኢሉ እዩ ኣብ ሳልሳይ ምዕራፍ እሞ፣ ኣብ ሻድሻይ ምዕራፍ ድማ ኣብ ሜዳ ኮይኑ የሱስ ክርስቶስ ንወዲ ሰብ ናብ ክብሪ ከምጽኦ ከሎ ንርኢ። እግዚኣብሔር ተመስገነ ይኹን። እምበኣር ንስሪ ኸ ኣብ ሰማያት ዝነፍር ንስሪ፣ ንኹሉ ዝቆጻጸር፣ ኣብ መዝሙር ዳዊት 113 እግዚኣብሔር ኣብ ዙፋኑ ኮይኑ ናብ ሰማይን ናብ ምድርን ኣንቆልቂሉ ይጥምት ኢሉ። እግዚኣብሔር በዓል ስልጣን እዩ። እግዚኣብሔር ኣብ ልዕሊ ኩሉ እትገዝእ መንግስቲ ኣላቶ። እግዚኣብሔር ድማ ኣዒንቱ ኣዝየን ጽሩያት እየን ከም ንስሪ እሞ ሓጢኣት ክርኢ ኣይክእላን እዩ። ኣብ ኣንባቆም ምዕራፍ 1 ኣዒንትኻ ኣዝየን ጽሩያት እየን፣ ሓጢኣት ክሪኣ ኣይኮነለይን እዩ ይብል እሞ፣ ንስሪ ዓይኒ ካብ ርሑቕ ኣጸቢቑ ዝጭምት ብርቱዕ እዩ። ሓያል እዩ ኸኣ ንስሪ። ኣብ በሪኽ ኣብ ላዕሊ ዝቕመጥ እሞ፣ ንስሪ ድማ ናይ መለኮትነቱ ምሳሌ ኮይኑ፣ ኣብዚ እዞም ኣርባዕተ እንስሳ ክገልጽዎ ከለዉ ንርኢ። ከምዚ ኣብ ራእይ ዮሃንስ ምዕራፍ 4፣ 6ን 7ን ዘንበብናዮ፣ ኣብ ህዝቅኤል እውን ተገሊጾምሉ ንህዝቅኤል ነይሮም እዮም። እስከ ነንብቦ። ተመሳሳሊ ምዕራፍ 1 ህዝቅኤል ቁጽሪ 5ን 6ን ከምዚ ይብል፣ ግዜ ንምቁጣብ፣ ካብቲ ማእከሉ ኸኣ መልክዕ ኣርባዕተ እንስሳ ወጸ፣ ትርኢቶም ድማ እዚ እዩ፣ ሰብ የምሰልስሉ፣ ሰብ የምሰልስሉ ምስ በለ፣ ነፍሲ ወከፎም ኣርባዕተ ገጽ፣ ነፍሲ ወከፎም ድማ ኣርባዕተ ክንፊ ነበሮ። ቁጽሪ 7፣ ኣእጋሮም ትኽ ዝበለ ኣእጋር ነበረ፣ ከብዲ እግሮም ከኣ ከም እግሪ ሸኾና ምራኽ ነበረ፣ ከም ርሱን ኣስራዚ ኸኣ ፊሕፊሕ ይብል ነበረ። በርባዕተ ወገኖም ኣብ ትሕቲ ኣኽናፎም ኢድ ሰብ ነበሮም፣ ኣርባዕቲኦም ገጽን ክንፍን ነበሮም። ኣኽናፎም ንሓድሕደን ግጡማት እየን፣ ክኸዱ ከለዉ ኣይምለሱን። ነፍሲ ወከፎም ኣቕኒዑ ንቕድሚት ይኸይድ ነበረ። ምስሊ ገጾም ገጽ ሰብ ይመስል። ኣርባዕቲኦም ከኣ በቲ የማናይ ወገኖም ገጽ ኣንበሳ፣ ኣርባዕቲኦም ድማ በቲ ጸጋማይ ወገኖም ገጽ ብዕራይ፣ ኣርባዕቲኦም እውን ገጽ ንስሪ ነበሮም ይብለና። እንስሳ ዘይመበሊና እንታይ እዩ? ሰብ የምሰልስሉ ኢሉሲ፣ ድሓር ድማ ሸኾንኦም ኢሉ ክዛረብ ከሎ፣ ኣእጋሮም ትኽ ዝበለ ኣእጋር ነበረ፣ ከብዲ እግሮም ድማ ከም እግሪ ሸኾና ምራኽ ነበረ ዝብለና በዚ ምኽንያት እዚ እዩ። እንስሳ ንምባል ንጹር ዘይኮነ፣ ክትርጎም ከሎ ፍጥረታት ክብሎ ይበልጽ ዘበለን። እምበኣር ናይ የሱስ ክርስቶስ መግለጺኦም እሞ፣ የሱስ ክርስቶስ ኣብዞም ኣርባዕተ ወንጌል ደጊመ ክዛረቦ፣ ኣብ ማቴዎስ ከም ኣንበሳ፣ ኣብ ማርቆስ ከም ብዕራይ፣ ኣብ ሉቃስ ከም ሰብ፣ ፍጹም ሰብ፣ ኣብ ዮሃንስ ድማ ከም ኣምላኽ፣ ወዲ ኣምላኽ። እግዚኣብሔር ተመስገነ ይኹን። እምበኣር ብኻልእ ወገንከ፣ ከምታ ኣብቲ ዝሓለፈ ትምህርተይ ዝበልክዎ፣ ነታ ቤት መቕደስ ሙሴ ዝረኣያ ኣብ ሰማይ፣ ከምኡ ኣብ ምድሪ ክትሰርሕ ከለኻ ተጠንቂቕካ ስራሕ ኢልዎ ነይሩ እሞ፣ ተጠንቂቑ ክሰርሕ ከሎ፣ ክሕብሮ ከሎ እግዚኣብሔር፣ ሕብሪ ናይቲ ኣፍ ደገ እንታይ ይመስል? ናብ ቤት መቕደስ እትኣትወሉ ኣፍ ደገ። ንየሱስ ክርስቶስ በዚ መልክዕ እዚ ፈሊጥና ክንቅበሎ ከለና፣ በዚ ኣርባዕተ ባህሪ ኣብ ህይወትና ይግለጽ ማለት እዩ። እንታይ እቲ ኣርባዕተ ሕብሪ? ናብ ዘጸኣት 26 ቁጽሪ 36 ክኸይድ። ምዕራፍ 24 ሙሴ ናብ ከረን ድይብ፣ ምዕራፍ 25 ድማ ቤት መቕደስ ከመይ ገይሩ ከም ዝሰርሕ ይሕብሮ። ይቕጽል እዩ ዘሎ ኣሰራርሓ ናይ ቤት መቕደስ ኣብ ዘጸኣት እሞ፣ ስለዚ ክሕብሮ ከሎ እንታይ ይብሎ? ዘጸኣት ምዕራፍ 26 ካብ 36 ከንብበልኩም። ከምዚ ይብል። እስከዚ ሕብሪ ንርኣዮ፣ ንመን ከም ዝመስል። ነቲ ኣፍ ድንኳን ድማ ብሰማያውን ሕብሪ ደምን ጽሩይ ቀይሕን እተፋሕሰ ልሕጽን ጣጢዕን ብምጥላፍ እተዓየ መጋረጃ ግበር ኢሉ። ስለዚ መጋረጃ ልብና ዝቕደድ እሞ ናብ መቕደስ እንኣቱ፣ ንሱ ድማ ጸልማት ወንጌል ሰሚዕና እዩ። እዚ ወንጌል እዚ እንታይ? ኣርባዕተ ወንጌል ናይ ክርስቶስ። ወንጌል ኣንቢቡ ሰብ መጋረጅኡ ይቕንጠጥ። የሱስ ክርስቶስ ኣብ መስቀል ተሰቒሉ ተፈጸመ ምስ በለ፣ ኣብቲ መጨረሻ ሰዓት መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ተተርቲሩ። ቀዳማይ መጋረጃ፣ ካልኣይ መጋረጃ፣ ሳልሳይ መጋረጃ። ኣብቲ ኣፍ ደገ እንኣትወሉ መጋረጃ እዚ ኣርባዕተ እዚ ሕብሪ ኣሎ። ካልኣይ መጋረጃ እውን ኣሎ፣ ናብ ቅዱስ ቦታ እትኣትወሉ። ሳልሳይ መጋረጃ ድማ ኣሎ፣ ናብ ቅድስተ ቅዱሳን እትኣትወሉ። እዚ ሕብሪ እዚ ኣብ ኩሉ ቦታ ንረኽቦ። የሱስ እምበኣር በዚ ኣርባዕተ እዚ ሕብሪ ተገሊጹ። እቲ ሕብሪ እቲ ቀዳማይ ሰማያዊ እሞ ካብ ሰማይ እዩ መጺኡ። የሱስ ኣምላኽ፣ ወዲ ኣምላኽ እዩ። ሕብሪ ደም ኢልዎ ዘሎ ድማ ደሙ ፈሲሱ። እቲ ሕብሪ ሲ ቀይሕ ከይብሎስ ሕብሪ ደም ኢልዎ እሞ ጽቡቕ ትርጉም ሂብዎ ኣሎ። ደሙ ምእንታይን ምእንታኻትኩምን ፈሲሱ ንዓይን ንዓኻትኩምን ኣድሒንና። ጽሩይ ቀይሕ ማለት ትግርኛ ፐርፕል ዝብል ብእንግሊዝኛ ስለ ኣብ ትግርኛ ዘየለ ቀይሕ፣ ጽሩይ ቀይሕ ኢልዎ ኣሎ። ናብ ሊላ ገጹ ዘምስል ሕብሪ እዩ። ኣብ ሉቃስ፣ ኣብ ማርቆስ፣ ብፍላይ ድማ ኣብ ማቴዎስ ከላግጹሉ ከለዉ እንታይ ድዮም ሕብሪ ገይሮምሉ? ንጉሴ ምስ በለ፣ ንጉስ ኢኻ እምበኣረ ኢሎም ከላግጹሉ ከለዉ እቲ ዝገበሩሉ ክዳን እንታይ ይመስል? ምዕራፍ 27 ከንብበልኩም። ምዕራፍ 27 ቁጽሪ 27 ክሳዕ 31። ድሕሪ እዚ ዓቀይቲ እቲ ሹም ማለት ጲላጦስ ንየሱስ ናብ ኣዳራሽ ፍርዲ ኣእተውዎ፣ ንብዘሎ ጭፍራ እውን ናብኡ ኣከቡ። ክዳኑ ቀንጢጦም ከኣ ቀይሕ ባርኖስ ከደንዎ። እዚኣ እያ እታ ክዳኑ ቀንጢጦም ቀይሕ ባርኖስ። እዚ ባርኖስ ኢልዎ ዘሎ ነገስታት ዝገብርዎ ሓደ ኣብ መንጎ ቀይሕን ኣብ መንጎ ሰማያውን ዝርከብ ሊላ፣ ከምዚ ውፁእ ቀይሕ፣ ኣብዚ ጽሩይ ቀይሕ ኢልዎ ኣሎ። ቀይሕ ባርኖስ ከደንዎ፣ ካብ እሾኽ ኣኽሊል ተኒጎም ኣብ ርእሱ ደፍእሉ፣ ንምልጋጽ ዝኣክል። ዘውዲ እዩ ዝግብኦ ንጉስ እሞ፣ ንሳቶም ግን ከላግጹ ኣኽሊል እሾኽ ገይሮምሉ። ድሓርከ ኣብ ርእሱ ደፍእሉ፣ ኣብ የማናይ ኢዱ ዘንጊ ኣትሒዞም፣ ነገስታት እዮም ዘንጊ ዝገብሩ እሞ፣ ኣብ ዘፍጥረት ምዕራፍ 49 ሲ ብዛዕባ የሱስ ክርስቶስ ንግስነቱ ኣማዕድዩ ንዝመጽእ ክንበ ከሎ፣ ያዕቆብ ኣብቲ ናይ መወዳእታ ዕለት ሞቱ ከምዚ ኢሉ ክዛረቦም ከሎ ዘገርም እዩ። እንታይ ይብል? ካብ ቁጽሪ 8፣ ዘፍጥረት 49፣ ኣታ ይሁዳ፣ ኣሕዋትካ ከመስግኑኻ እዮም። ኢድካ ኣብ ክሳድ ጸላእትኻ ክትከውን እያ። ደቂ ኣቦኻ ክሰግዱልካ እዮም። ይሁዳ ሽደን ኣንበሳ እዩ፣ ወደይ ካብ ምርኮ ደየብካ። እዚ ድሮ ተፈጺሙ እዩ። ናብ ላዕሊ ደየበ ምርኮ ማረኸ ተባህለ ኣብ ኤፌሶን 4ይ ምዕራፍ ተጻሒፉ ዘሎ። ከም ኣንበሳ ተኾርምዩ ደቀሰ። ክመውት ከሎ እዩ ዘመልክት። ኣንበሳ ተኾርምዩ ዝደቀሰ፣ ግን ሞት ኣጽኒዑ ክሕዞ ስለ ዘይከኣለ፣ ንኹሉ ስዒሩ ክትስእ ከሎ ንርኢ። ግብረ ሃዋርያት ምዕራፍ 2፣ ሞት ኣጽኒዑ ክሕዞ ኣይከኣለን፣ ኣንበሳ ስለ ዝኾነ። ከም ኣንበሳ ተኾርምዩ ደቀሰ፣ ከም ኣንስተይቲ ኣንበሳ እኳ ደኣ መን የተንስኦ? ሽሎ ክሳዕ ዝመጽእ፣ ካብ ይሁዳ በትሪ፣ ዘንጊ ገዛኢ ኸኣ ካብ ማእከል ኣእጋሩ ኣይዝንብልን ኢሉ። ዘንጊ ትሒዞሞ ንምልጋጽ፣ ግን ትፈልጡ ዲኹም? ንህዛብ ዝገዝኣሉ፣ ንኹሉ ብሓይሊ ዘንበርክኸሉ፣ ብበትሪ ሓጺን ክጓሲ ክመጽእ እዩ። ዘንጊ ዘላቶ ንጉስ ኮይኑ ኣብዛ ምድሪ እዚኣ ክመጽእ እዩ። እምበኣር ኣሕዋተይ፣ ኣብዚ ዝብለኩም ዘለኹ እንታይ እዩ? የሱስ ክርስቶስ ከም ኣንበሳ ተገሊጽዎ ዘሎ በዚ ምኽንያት እዚ። እምበኣር ኣብ ማቴዎስ ከም ዝረኣናዮ ዘንጊ ሒዙ ዝተንስአ ንጉስ። እሞ ናብቲ ናይ መጋረጃታት ሕብሪ ንምጻእ እሞ እንታይ ይብለና ኣሎ? ብሰማያውን ሕብሪ ደምን ጽሩይ ቀይሕን እተፋሕሰ ልሕጽን ጣጢዕን፣ ጻዕዳ ምዃኑ እዩ ዘመልክት፣ ኣብዚ ግሉጽ ኣይኮነን። እተጠልፈ፣ ብምጥላፍ እተዓየ መጋረጃ ግበር ኢሉ። ሰብ ናብ የሱስ ክርስቶስ ምድሓን ክመጽእ እንተ ደኣ ኮይኑ፣ በቲ ደገ እዩ ዝኣቱ። ዮሃንስ ምዕራፍ 10 ቁጽሪ 7፣ እቲ ደገ ኣነ እየ ኢሉ ጎይታ። ካብቶም ሸውዓተ ኣብ ወንጌል ዮሃንስ ኣነ እየ ዝብል ብስልጣን ተዛረቦም፣ ሓንቲ እቲ ደገ ኣነ እየ እትብል እያ። ንሳ ድማ ኣብ ወንጌል ዮሃንስ 10 ፍቕዲ 7 ዘላ እያ። እሞ እዚ ደገ እዚ ብኣርባዕተ ሕብሪ ተገሊጹ ኣሎ። መጋረጃ ክንረክብ ኢና ማለት እዩ። እምበኣር ኣርባዕተ ወንጌል ኣንቢብና የሱስ ክርስቶስ ከም ግሊ መድሓኒና ንቀበሎ። ሰማያዊ እዩ፣ ሕብሪ ደም ዘለዎ እዩ፣ ጽሩይ ቀይሕ እዩ፣ እተፋሕጸ ጻዕዳ ልሕጽን ጣጢዕ እዩ። እምበኣር ጻድቕ ባርያይ ኢልዎ ኣሎ እሞ፣ እቲ ልሕጽን ጣጢዕ ጻዕዳ ኮይኑ ምግላጹ ባርነቱ፣ ኢሳይያስ 53 ቁጽሪ 11፣ እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ እዩ። ጽሩይ ቀይሕከ ንግስነቱ፣ ኣብ ማቴዎስ ከም ዝረኣናዮ። ሕብሪ ደምከ ሰብነቱ፣ ደሙ ኣፍሲሱ፣ እቲ ጥፉእ ወዲ፣ ወደይ ጠፊኡ ነይሩ፣ ተረኺቡ ክብል ከሎስ፣ ስብሕቲ ላም ንሕረድ እዩ ዝበለ። ስለዚ ተሓሪዱ፣ ደሙ ኣፍሲሱ፣ ሕብሪ ደም። እቲ ሰማያዊ ድማ መለኮትነቱ ከም ዝኾነ ኣብዚ ንርኢ። እግዚኣብሔር ተመስገነ ይኹን። እምበኣር እቲ ደገ የሱስ እዩ እሞ፣ ብኻልእ መንገዲ ክትሓኹሩ ኣይትኽእሉን ኢኹም። ብኻልእ መንገዲ ክትድሕኑ ኣይትኽእሉን ኢኹም። ነዚ ዝጠውን እንተ ደኣ ኣልዩ፣ ዝተጠውየ መጽሓፍ ዝነግረካ፣ ዝነግረክ እንተዘይኮይኑ፣ መጽሓፍ ቅዱስ ንጹርን ብሩህን እዩ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ የሱስ ክርስቶስ በርባዕተ እንስሳ፣ ማለት በርባዕተ ጸወርቲ መንበሩ ተገሊጹ ኣሎ። ኣንበሳ፣ ሰብ፣ ንስሪ፣ ብዕራይ። በርባዕተ ሕብሪ፣ ሰማያዊ፣ ሕብሪ ደም፣ ውጹእ ቀይሕ፣ ጻዕዳ፣ ልሕጽን ጣጢዕ። ክብሪ ንኣምላኽ ይኹን። የሱስ ክርስቶስ ህያው እዩ። ህያው እዩ። ጎይታ የሱስ እዚ ኣብ ህይወትና ክገብር መጺኡ እሞ፣ በዚ ነገር እዚ ህይወትና ክልወጥ ምእንቲ ንየሱስ ክርስቶስ ብምልኣት ንፍለጦ። ክንፈልጦኸ ኣብ ወንጌላቱ በዚ ምርዳእ እዚ ከነንብብ ንጀምር። ጎይታ ድማ ናብ ውሽጢ መንፈስና ኣትዩ እቲ ብሓጢኣት ዘዋርደና ጸልማት ገፊፉ ብርሃንና ኣብዚሑ ንኽብሩ ደው ከብለና እዩ። እዚ ወደሓንኩም። የሱስ ክርስቶስ ኣብ ኣርባዕተ ወንጌላት ዝብል ትምህርትና ኣብዚ።